ኤፌሶን 6 ካብ 10 ጀሚሩ ክሳብ 20 ነንብቦይና ኣርስና ኣጽዋር ኣምላኽ ልበሱ ዝብል እዩ። ኣምላኽ ይባረክ ክንርኤና ቀድም ክነንብቦይና ብስም ኢየሱስ ብዝተረፈ ኣሕዋተይ ብጎይታ ብጽንዓት ሓይሊ በርትዑ እቲ ቅልስና ምስ ሕልቅነትን ስልጣንን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይ ኣብ ሰማይ ይንበር ምስ ስጋን ደምን ኣይኮነን እሞ ንፈሶ ሰይጣን ምቋም መንጥቅትኩሉ ኩሉ ኣጽዋር ኣምላኽ ልበሱ ኣርስና እንታይ ኩሉ ኣጽዋር ኣምላኽ ልበሱ እግዚአብሔር ይመስገን። ስለዚህ በታከይቲ ምቋም መንጥቅትኩሉ ኩሉ መሰስለትኩም ደው ክትብሉ ብዘሎ ኣጽዋር ኣምላኽ አልዕሉ ደጊም ሕቆኩም ብሓቂ ተዓጢቁ ድርዒ ጽድቂ ተኸይድንኩም ቁሙ ነቲ ናይ ወንጌል ሰላም ምድላውን ኣብ ኣጋርኩም ከም ኣሳን እቲኹም ደው በሉ ምስናይ ዝኹሉ ነቲ ናይ ክፉእ ርእሱ መንትግ ዘበለ ክተትፍሉ እትኽእሉ ዋልታ እምነት አልዕሉ ናይ ምድሓን ቁራዕ ርእሲ እቱ ናይ መንፈስ ሰይፉን ቃል ኣምላኽ ሓዙ ብኩሉ ብጸሎትን ልመናን ኩሉ ሰዕ ብመንፈስ እናጸለቁም እሞ ምስናይ ዝውን ብኩሉ እናተጸመምኩም ስለኩሎም ቅዱሳን ብጸሎት ንቑሑ ምንቲ ዝውን ኣፈይ ምስ ከፈትኩ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባ ድማ ብመቑሕ ተኣሰርኩ ልኡኺ እሞ ከምቲ ዝግባእኒ ኮይነ ንምዝራብ ብኡ ክተብዕ እንታይ ግበሩለይ ጸልዩለይ እግዚአብሔር ይመስገን። ስለዚህ ሎሚ ንሪኦ ኣሕዋተይ መንፈሳዊ ውግእና ምስ መን ውግእና ምስ ደምን ስጋን ኣይኮነን ኣሕዋተይ ውግእና ኣብ ሰማይ ምስ ኣብ ናይ ጸልማት ገዛ ዓለም ምስ መናፍስቲ እከይን ኣብ ሰማይ እምበር ምስ ስጋን ደምን ኣይኮነን። ስለዚህ ምስ መን ከም ንዋጋ ክንፈልጥ ኣለና ሓንሳሳ ብጌጋ ምስ ሓውና ንባእስ ምስ ሓብትና ንባእስ ግን ውግእና ምስቶም ርኩሳት መናፍስቲ ምስ ሰይጣን እዩ ኣሕዋተይ እቲ ቀንዲ ተጻራሪና መን እዩ ሰይጣን ዲያብሎስ እዩ ኣብ መጽሓፍ ቅዱስ ናይ ሰይጣን ብዙሕ ሽም ተዋሂብዎ ኣሎ ንዕኡ ክሳይ ከብለኩም ኢለ ዘይኮነሲ ግን ንኽንፈልጦ ዲያብሎስ እንታይ ኢልዎ ኣሎ ከሳሲ ኢልዎ ኣሎ ፈታኒ ኢልዎ ኣሎ ቀታሊ ኢልዎ ኣሎ ኣባሓሳዊ ኣባሓሶት ኢልዎ ኣሎ እቲ ተመን ይብሎ ኣሎ መልኣኽ ብርሃን ተመሲሉ ኣስመስሉ ወይ ድማ ከምቲ ነፋሒቶ እንደገና ድማ እቲ እኩይ ኢልዎ ኣሎ ማለት እዩ። ስለዚህ ብተፈላለየ መንገዲ ዝመጻካ ታክቲክ ሲስተም ሒዙ ዝመጽእ ስለዚህ ንሕና ክንነቃሕኒ ማለት እዩ እግዚአብሔር ይመስገን። ስለዚህ ምስ መን ኢና ንባእስ እቲ ታክቲኩ እቲ ውዲቱ ጳውሎስ እንታይ ውዲቱ ኣይንስሕቶን ኢና ክፍኣቱ ተንኮሉ ኩሉ ታክቲኩ ክንፈልጦ ቃል ኣምላኽ ይነግረና ማለት እዩ እግዚአብሔር ይመስገን። ስለዚህ እቲ ዝጥቀመሉ ሲስተም ድማ ብዙሕ ግዜ ናቱ ሲስተም ይኸስስ ከሳሲ ኣሕዋት ይልዎ ኣሎ እንደገና ይፍትን ፈታን ይብሎ ኣሎ ክፉ ሓሳብ የምጻልካ ጥርጣረ ክትገብር እዚኣ ክትጣራጠር ክትወላወል እንደገና ድማ ተስፋ የቁርፀካ በቃ ተስፋ ክትቆርጽ እንደገና ድማ ሕንፍሽፍሽ ብምፍጣር ትምኒት ስጋ ብምልዓል ዝተፈላለዩ ነገር ዝጥቀመሉ ታክቲክ ናይ ሰይጣን እዩ። ብዙሕ ነገር ኣሎ ካብቲ ንፈልጦ ካብቲ ዘምጻኽዎ ማለት እዩ እዚታት ሓደ ታክቲክ ያለዎ ማለት እዩ። ስለዚህ እግዚአብሔር ይመስገን። ስለዚህ ነዚ ጳውሎስ ከይብለጸልና ንውዲቱ ኣይንስሕቶን ኢና ስለዚህ ከይብለጸልና ምንትሲ ክንጥንቃቕ ኣለና ውዲቱ እዩ ዝብለና። ስለዚህ እዚ ድሕር ኮይኑ እቲ ውግእ ኣበይ መቸም ቦታ ኣሎ ሰብ ውግእ ክኸይድ ከሎ ኣበይ ቦታ ከም ዝዋጋእካ ይፈልጥ እዩ ኣሕዋተይ። እቲ ውግእ ድማ ኣብ ኣእምሮና እዩ ኣብዚ እቲ ውግእ ኣሕዋተይ ኣብ ሓሳብና ኣብ ኣእምሮና ኣብዚ እቲ ውግእ ክንርኤና እግዚአብሔር ይመስገን። ስለዚህ ኣጽዋርና እንታይ እዩ ኣጽዋርና ክንፈልጥ ኣለና። ኣጽዋር ክትወፅእ ከለኻ ንውግእ እንታይ ሒዝካ ኢኻ ትኸይድ ከም ወታደራት ፒስቶል ድዩ እዚ መድፍዕ ድዩ ዝተፈላለዩ ነገር ሒዞም ዝኸዱ ንሕና ድማ ከም መንፈሳውያን ሒዝናዮ ንኸይድ ረእይዎ። ስለዚህ ከምዚ ክንዕጠቕ እዩ ጎይታ ዝደልየና ድልዋት ክንከውን ኣሕዋተይ። ስለዚህ ብኩሉ ዕጡቃት ክንከውን ድልዋት ክንከውን ጎይታ ይደልየና ኣሎ። ስለዚህ ብዝተረፈ ኣሕዋተይ ብጎይታ ብጽንዓት ሓይሊ በርትዑ ብለና ኣሎ። ክንብርታዕ ኣለና ኣሕዋተይ። ፈተና ኣሎ፣ መከራ ኣሎ፣ ሽግር ኣሎ፣ ስደት ኣሎ። እዚ ዘሎ እዩ ዘይከዓድ እዩ ግን ዓወትናትና እግዚአብሔር ኣምላኽ ተመስገን ይሁን። ስለዚህ ሰይጣን
كل جزء تسعيري سعوري جن أفدق بزغفتنا له متأني زعج سلزي أفدقنا عن عجل بكل دوك نبل قال أملاخ ينقرنا مالتي سلزي ببا حدا كل يومنا شو أتيم زلوا زي أتون زوم عتقنا شو أتيم حدا عتق حقيو كالاي درع صدقيو سالساي أسان وانجيل سلامي رابعي قراء رسم مرحانيو حامشاي والتا أمنتيو ويدما قاشا شادشاي سيف منفسيو الأملاق مالتيو شابعي دما تصولتيو ازي يمناتنا عتق ازي يمناتنا أتصوار نزيوم يقال أملاق تايز بلنا زلو لبسوه سلازي ازي أتصوار لبسنا كروتسانا انت زي توتسانا سيطان كتكعنا خيليو أتصورنا أنت زي تتأمنا لغة كن مارخ نخلينا حلو التهدرسي مسات صوارو مس عدكو سق انت يلسي انت زي تواجد العين تقبرو خيليو كمارخو خيليو سلازي اتي عدك يتوهيبنا له سلازي عدكنا تعاتقنا كمي أقابا كنت مولو خنزلنا كنفلت علينا سلازي كم وتهدرات كريستوس كل جزء دلوات كنكون علينا مغنيات السيطان كم زقوازم عم بس كل جزء انت يزقبر يزوري قال بوتا ترخبه قال خفته ترخبه هاللويا بايك تسس حسن دوها ويتاي واركا زابير مسكن سلازي انت يخون يزوري سلازي كفتي انت رخبه بوتا انت الشيطان انت يتابو يبلنا سفرا يتابو انت ايدا بوتا ايتابو دحر سفرا رخيبو اغفاف حلفت الله نسو انت اتيو يزورك يبقى يقطعطركاي كل انتناها انت يزغبركا يحزاكاي سلازي እግዚአብሔር መስገን በእምነት ስለዚህ እዚታት ከንሪኦ ኢና ሰይጣን ስፍራ አይታቦ መጀመሪያ ዕጥቂ ሐቅ እንሪና ዕጥቂ ሐቅ መጀመሪያ ንሪኦ ዕጥቂ ሐቅ እግዚአብሔር መስገን نحقسي كن عتقة علنا أنتوا ينتايلنا سيطان ينتايلنا لنا أبا حسوتي نحسوتي قدامي والناسي أبا حسوتي لولو سلازي كم كريستيانات متن نحن عدم أنت هنكون علنا حقي كن عتقة علنا حقي كن عتقة علنا እግዚአብሔር ይመስገን سلازي حقي كم تنري زلنا እግዚአብሔር መስከን ቁልፍ ተዓጥቆ ዘሎ ነተሐቅ ድማ ክንጥቆ አለና እግዚአብሔር ከም ቁልፊ ወታደር ኩሉ ጊዜ እንታለው ዕጥቅ አለው ቁልፍ አለው እግዚአብሔር መስከን ናትና ድማ حقي ላይፍ ስታይልና ሆናለው ህይወቴ ኣብ ህይወትናስ حقي ላይፍ ስታይል ሆናለው ኣብ ካላይ ቆሮንቶስ 13:8 ድሕሪኡሞ ንሐቅ እንበር ክንጻረር አይግባአናኒ نحقسي كنتصاررسي أي قبأنا نحقسي كن قبولو علنا نتي أوهم أول نتي أيكونن دما أيكونن بولس بلنا قال أملا أماني نحق يزنبر حواتي أماني نمتا ينبر نحق يزنبر أب حق دما أنت يقول يموت سلازي نحنا أمنتي نحقنا ننبر حق دما مري ويتانا يسكرسوس ما قدنا حقن هيوتن أنا يدلو سلازي نخرسوس من بار مالك جابر الله تمسكره سلازي أنصار حق انتاي حسد أنصار حق كل بي حسد ما أبو أزغنا الشيطاني حسد ناي أرجيت سبحري إخواتي أب إفسون 4 خمرينا جابر مسكن إفسون 4 خمرينا بلاغ بارخ إفسون 4 كاب 20 حالن كسب 20 حمشن كنا بوينا بسم يسوع كم ببي اتحقي أبي يسكرسوس كم زلنا سميعكم أبو تماهيركم انتقونكم سي نتيك أدم اتمالالسلو بتنبيت سعتت زتقف أرجت سب أنتيتكم بتني عمر منفس تحدث أمه اتي بناي حقي انك قدسنان بملك أملاك تفترة حدش سب لبسوه سلازي كأن حسد نيو بلوه أكل حتى ينامو نفس وكف مسبت أيو حقي يزار هجي كل جزء تي أرجت سبي تأرجت سب حساوي
ስለዚህ ንኣርግቲ ሰብ ቀንጢትኩም እዩ ዝብለና ዘሎ እግዚኣብሔር ይመስገን ስለዚ ኣብ ናሓትሕልኩም ሲ ኣይትተሓሳሰቡ ብለና ኣሎ ኣብ ናሓትሕልኩም ሲ ሓቂ ተዛረቡ እወ እንተኾይኑ እወ ይኹንኩም ኣይኮነን እንተኾነ ድማ ኣይኮነን ይኹን እግዚኣብሔር ኣምላኽ ተመስገን ይኹን ስለዚ ንሓሶት ኔው በልዎ ንሓትሕልኩም ሓቂ ተዛረቡ ሰብ ከመኽኒ ከሎ እንታይ እዩ ሓሶት እዩ ዝዛረብ ዋላ ደንጉ መፂሲ ዋላ ካብ ኩላና ንገብሮ ደንጉ መፂሲ ባቡርኛ ገዲፋትን ንብሎ ለምድ በቃ ባቡር ገዲፋትን ከምዚ ኮይና ስለዚ ቃል ኣምላኽ ግን ሓቂ ተዛረቡ ንሓሶት ኔው በልዎ ሰብ ከመኽኒ ከሎ ሓሶት ይዛረብ ምክንያት ስለ ዘብዝሕ እዩ ሓሶት ዘብዝሕ ሓሶት ኩሉ ግዜ ናይ ኣምሰሉ ሂወት ይሕወት ወይ ድማ ማስኬራ ጌርካ ማስክ ጌርካ ትነብራካ ዲኮንካዮ ሲ ብሓሶት ትነብር በቃ ማስክ ጌርካ ትነብር ስለዚ እዚ ግን ቃል ኣምላኽ ኔው በሉ ኣምሰሉ ሂወት ናጽነት ይብሉን ሕዋተይ ናጽነት ኣየስተማቐርኒ ኣብ ሓቂ ሓራ ተውፃኩም ሓቂ ኩሉ ግዜ ሰዓርቲ እያ ትገብረኩም ሓቂ ሓራ ገብረኩም ሓቂ ናፃ ገብረኩም ስለዚ ምኽንያት ኣይነብዝሕ ሕዋተይ እቲ እወኹም እወ የስ ኦር ኖ ዘረባኹም እወን ኣይኮነን ይኹን እብለና ምኽንያት ኣይተብዝሑ ንሰብ ምፍራሕ ኣብ መፈንጠራ የእቱ ሕዋተይ ሰብ ፈሪሕካ ኣይሕሰውኒ ዲያብሎስ ከዓ ኣቦ ሓሶት ስለ ዝኾነ ኣብቲ ዕርዲ እንታይ ቦታ ይረክብ ማለት እዩ ስለዚ እግዚኣብሔር ይመስገን ኣብ ሓሶት ሰለስተ ነገር ኣሎ ክነግረኩም ኣብ ሓሶት ቀዳማይ ናጽነትካ ይውሰድ ካልኣይ ከዓ ሰላምካ ይውሰድ ሓጎስካ ይውሰድ ደስታካ ይውሰድ ሓሳቡ ሰብ ከዓ ንዲያብሎስ ክስዕሮም ዘበት እዩ ሓሳቡ ሰብ ንዲያብሎስ ክስዕሮ ዘበት እዩ ምክንያቱ ቦታ ከፊቱሉ ኣሎ ምክንያቱ ሰፈር ረኺቡሎ ዲያብሎስ ስለዚ ኣቦ ሓሶት ዲያብሎስ እዩ ኢልዎ ኣሎ እግዚኣብሔር ይመስገን እንደገና ኣብቲ ካልኣይ ክንከይድና ኣምላኽ ይባረኽ ቀዳማይ ሪና ያለና ካልኣይ ከዓ ጽድቂ ከም ድርዒ ተኸደንዎ ብለና ኣሎ እግዚኣብሔር ይመስገን ጽድቂ ሲ ከም ድርዒ ተኸዲንኩም ቁሙ ብሕልፊ መብዛሕትኡ ግዜ ወታደራት ዝሕሪቑሞም ኣብዚቶም ካብ ጥይት መከላኸሊ ልቦም ከይረሙ ስፔሻል ነገር ጥይት ሃሪሞም ወላ ሓንቲ ክገብሮም ዘይኽእሉ ገብርዎም ልክዕ ከምዚ ንሪኦ ዘለና ስእሊ ማለት እዩ ወታደራት ዋላ እዞም ቦዲጋርድታት እዞም ንመራሕቲ ዝሕልው ገለመለ እዚ እንታይ እዩ ንዓና ድማ ድርዒ ጽድቂ ተኸዲንኩም ቁሙ ሕዋተይ ጽድቅና የሱስ እዩ ካባና ዝኾነ ጽድቂ የለን ናይ ሰብ ጽድቂ ጽዮቕ ጨርቂ ኢልዎ ኣሎ ግን ንክርስቶስ ንኽንለብሶ ሕዋተይ ነቲ ጎይታ ዝሃበና ጽድቅና እንታይ ክንገብሮ ክንለብሶ ጎይታ ደልየና ኣሎ ስለዚ ጽድቅና ክርስቶስ ስለ ዝኾነ ንክርስቶስ ክንለብሶ ምክንያቱ ብዘይ ጽድቂ ኣብ ቅድሚ እግዚኣብሔር ደው ክንብል ኣይንኽእልና ሕዋተይ ስለዚ ጽድቅና ክርስቶስ ስለ ዝኾነ ደው ንብለሉ ብክርስቶስ ሓይሉ እግዚኣብሔር ይመስገን ስለዚ ክኸሰና ኣይክእልኒ ክኸሰና እቲ ኸሳሲ ክኸሰና ኣይክእልኒ ዋላ ተፈላለየ ክውንጅለና ኣይክእልኒ ምክንያቱ ብክርስቶስ ኢና ጸዲቕና ጽድቅና ክርስቶስ እዩ ካባና ዝኾነ ነገር የለን ግን ድርዒ ጽድቂ ተኸዲንኩም ቁሙ ይብለና እግዚኣብሔር ኣምላኽ ተመስገን ይሁን ስለዚ ሰይጣን ኩሉ ግዜ ከሳሲ ኢልዎ ኣሎ ስለዚ ከምዚ ደሓና ኣብ ኣእምሮና መፂኡ ክኸሰና ከሎ ኣብ ኣእምሮና መፂኡ ዝኾነ ነገር ሕሾክ ክብለና ከሎ ኩሉ ግዜ ወይታ ትወዲእለይ ክንጠራጠር ከም ዘይብልና ኣብ እምነትና ደው ክንብል ከም ዘለና ቃል እግዚኣብሔር ይነግረና ማለት እዩ ስለዚ የሱስ ክርስቶስ ክንለብሶ ከለና ናይ ጽድቂ ድርዒ ብክርስቶስ ከም ዝጸለቕና ጻድቃን ከም ተቆፀርና ብእምነት ኣጽኒዕና ክንሕዞ ከም ዘለና ቃል እግዚኣብሔር ይነግረና ስለዚ ክንጠራጠር ይብልና ምክንያቱ ራእይ 10 ታይሎ ሰይጣን ጻድቃን ኣይኮንኩምን እንዳበለ ክኸሰና ይኽእል እዩ ሕዋተይ ሰይጣን ናይ ሕዋት ዓብይ ከሳሲ እዩ ኣብ ራእይ ዮሃንስ 12 ክትሪእዎ ትኽእሉ ኢኹም ስለዚ ሰይጣን ብሓቂ ከም ዝጸለቕና ምዃንና ክንጠራጠር ኣይግባአናን እዩ እሱ ከሳሲና ስለ ዝኾነ ጽድቀይ ኢየሱስ እዩ ኢየሱስ ኣጽዲቕኒ እዩ ሓጢኣተይ የቕረይልለ እዩ ተበጅኒ እዩ ኩሉ ወሲድዎ እዩ ኣነ ሓድሽ ፍጥረት እየ
ክንብል ኣለና ስለዚ እንታይ ኢና ዝብለና ዘሎ ንክርስቶስ ልበስዎ ሳልሳይ ነገር እግዚአብሔር ይመስገን ቅልጥፍ ክብል እቲ ካልእ ድማ ናይ ወንጌል ሰላም እዩ እግዚአብሔር ይመስገን ናይ ወንጌል ሰላም ምድላው ኣብ ኣጋርኩም ከመኣሳን ኣቲኩም ደው በሉ ስለዚ ብዘይ ጫማ እንተኸይድካሲ ይሸቕ ወጋእካ ብዘይ ጫማ እንተኸይድካ ተመንክ ነኽሰካ እኽእል እዩ ብዘይ ጫማ እንተኾንካ መስማር ክወጋእካ እኽእል እዩ ስለዚ ከም ናይ ወንጌል ኣገልገልቲ ከም ናይ ወንጌል ናይ ሰላም ሲ እንታይ ክንገብር ኣለና ጫማ ክንገብር ኣለና ኣብ ገዛና ኦኬ ብዘይ ጫማ ክንከይድ ንኽእል ኢና ግን ክንወፅእ ከለና ጫማ የለና እግዚአብሔር ይመስገን ናይ ወንጌል ሰላም ስለዚ ሰላም ክነበስር ወንጌል ክንነግር ብስራት ክንነግር ንሰባት ናብ ካብቲ ጸልማት ናብ ብርሃን ክነምጽእ ናይ ዕርቂ ኣገልግሎት ተዋሂብና ኣሎ ናይ ወንጌል ኣገልግሎት ተዋሂብና ኣሎ ስለዚ ኪዱ ስለዝበለና ምኽያድ ኣለና ኣሎ ክትከይድ እንተኾንካ ጽቡቕ ጫማ ክትገብር ኣለካ ወታደራት ድሕሬናዮም ሲ ጫሞም ከመይ መብዛሕትኦም ድልዱል እዩ ኣብ በረኻ ላዕልን ታሕትን ስለዝብሉ መንቲ ዝኾነ ነገር ከይትንክዮም ብጣዕሚ ምቹ ዝኾነ ሳእንዮም ዝገብሩ ንዓና ድማ ኣእሳምኩም ኣትይኹም ሲ እንታይ ግበሩ ደው በሉ እግዚአብሔር ይመስገን ስለዚ ጫማ እንታይ ጌርና ኢና ንወንጌል ክንነግር ንኽንከይድ ንኽእል ብስራት ክንነግር ንኽእል ስለዚ ከምዚ ዝብለና ዘሎ ናይ ወንጌል ሰላም የምፅእ ኣሕዋተይ ሰላም ብስራት እዩ እግዚአብሔር ይመስገን ስለዚ ኣብ ሮሜ 5:1 ከማን እንታይ ይብለና ብስም ኢየሱስ ከምቡቤ ኣብ ሮሜ 5:1 እምበኣርሲ ብእምነት ካብ ፀቕጠና ምስ ኣምላኽ ብጎይታና ኢየሱስ ክርስቶስ ሰላም ይሃልወና ስለዚ እግዚአብሔር ይመስገን ሰላም ሒዝና ኢና ንኸይድ ብስራት ሒዝና ኢና ንኸይድ ንሰባት ጥዑም ዜና ሒዝና ኢና ንኸይድ እግዚአብሔር ይመስገን መን እዩ ነቲ ሰናይ ዘርእየና ዝብሉ መን እዩ ነቲ ድሕነት ህይወት ዘርእየና ዝብሉ ንሕና ነቲ ናይ ጫማ ሰላም ወንጌል ጌርና ንኸይድ ማለት እዩ እግዚአብሔር ይመስገን ስለዚ ናይ ወንጌል ጫማ ናይ ወንጌል ሰላም ኣእሳን ጫማ ጌርና ክንከይድ ፍቓድ እግዚአብሔር ስለዚ ነዚ ጳውሎስ ወንጌል ክንነግር ትማልሲ ነግር መንገድ እግዚአብሔር ይመስገን ትማልሲ ብጣዕሚ በዓል ነይሩ ኣብ ናይዞም ሆሞሴክሹዋል ብጣዕሚ ዝገርመካ ስለዚ ይምስክሩ ነይሮም እቲኦም ከዓ ጌግን መፂኦም ከዓ ይብሉ ነይሮም ስለዚ እግዚአብሔር ይመስገን እቲ ኣባና ዘሎ እግዚአብሔር ዝሃበና ሓይሊ ናይ ወንጌል ነገር ክንዛረብ እግዚአብሔር ፍቓዱ እግዚአብሔር ይመስገን ስለዚ ወንጌል እንተዘይነገርኩስ ወይለይ ዝበለ ጳውሎስ ነዚ ሰብ ይጠፍእ ኣሎ ብሕልፊ መንግስቲ ፈቒድሎም ሕጂ ሰብ ይጠፍእ ዘሎ ሰብ ኣብ ገሃነብሳት ዝኸይድ ኣሎ ሰብ እናጠፈ ሰብ ናብ ገሃነብሳት እናኸደ ስቕኢልካ ምርኣይሲ ወንጀል ይሕዋተይ ስለዚ እግዚአብሔር ይመስገን እዚ ሰኣኒ ጌርና ክንወፅእ ጎይታ ፍቓዱ እዩ ጎይታ ይእዝዘና ኣሎ ጎይታ ይነግረና ኣሎ ሕዋተይ ብዝኸድናዮ መጠን ኩሉ ግዜ ጫማና ለቢስና ናይ ወንጌል ጫማ ጌርና ንወንጌል ክንወፅእ ፍቓድ እግዚአብሔር እዩ ስለዚ እግዚአብሔር ይመስገን ኣምላኽ ዝኣዘዘ እዩ ማለት እዩ እግዚአብሔር ይባርኩም ናብ ራብዓይ ክንከይድና እግዚአብሔር ይመስገን ናይ እምነት ዋልታ ካብሎሲ ወይ ድማ ናይ እምነት ጋሻ እግዚአብሔር ይመስገን እዚ ከዓ ሰይጣን ብዙሕ ግዜ ሲ ፍላጻታት ይውርውር ይባኻ ግን እንታይ ክትገብር ኣለካ ነዚ ሒዝካ ነቲ ናባኻ ዝውርወር ፍላጻታት እንታይ ክትገብር ኣለካ ክትከላኸሉ ኣለካ እዚ ከዓ ሓደ መከላኸሊ እዚ እንታይ ኢልዎ መስልኩም ናይ እምነት ዋልታ እምነት ይልዎ ኣሎ ናይ እምነት ዋልታ ወይ ናይ እምነት ጋሻ ስለዚ እግዚአብሔር ይመስገን ሰይጣን ፍላጻ እናምፅእ ሰይጣን ተስፋ ዘቑርፅ እናምፅእ ሰይጣን ሓሶት እናምፅእ ሰይጣን እተፈላለየ ታክቲክን ተፈላለየ መንገዲ እናምፅእ እንታይ ይገብረና ከጥቃዓና ይደሊ ኩሉ ግዜ ኣታክ ይገብረና እዩ ኩሉ ግዜ ፍላጻ ይድርብየልና እዩ ንሕና ግን ናይ እምነት ዋልታ ሒዝና ደው ክንብል ኣለና ነዚ እግዚአብሔር ይመስገን ጎይታ እንታይ ኢልዎ ንጴጥሮስ ኣነ ግን እምነትካ ከይትጠፍእ ምእንተኻ ለመንኩ ንስኻ ድማ ምስ ተመለስካ ንሕዋትካ ኣፀናንዓዮ ምክንያቱ እምነትኩም እንታይ ከይትጠፍእ ጎይታ ኢየሱስ ክርስቶስ እንታይ ገይሩ ስለ ጴጥሮስ ለሚኑ የሕዋተይ ጴጥሮስ እኳ ጎይታ ተዘይብለሉ ሲ ከም ይሁዳ ከማን ክጠፍኡን ይኽእል ግን ስለ እምነትካ ምእንቲ ከይትጠፍእ ስለኻ እንታይ ገበርኩ ጸለኹ እዩ ዝብል እግዚአብሔር ይመስገን ስለዚ እግዚአብሔር ይመስገን ጳውሎስ ድማ ንክርስቶስ እንታይ ዝብሎ ኣምላኽ ይባረኽ ንጢሞቴዎስ ሰናይ ገድሊ እምነት ተጋደል ይብሎ እግዚአብሔር ይመስገን
قل له مالت انتي قال لي سناي قال لي እግዚአብሔር ይመስገን ስለዚህ ክንሪና አብ ቀዳማይ ጢሞቴዎስ አብ ቀዳማይ ጢሞቴዎስ 1:18-19 ቀደም ክንሪና አታ ጢሞቴዎስ ወደይ ከምቲ ቀደም ተባሃልካዮ ትምቢት እምነት ሰናይ ህሊና ሒዝካ ብኡ ጽቡቕ ውግእ ምንቲ ክትዋጋ እዚ ትእዛዝ እማዕቁበካ ኣለኹ ገሊኦምሲ ነቲ ሰናይ ህሊናኦም ደርቢዮምሲ ናይ እምነት መርከቦም እንታይ ኮይና ተሰቢራ ኣላ ድሓር ኣብቲ ታሕቲ ከዓ 6:12 እንታይ ብሎ መስለኩም ጽቡቕ ገሊ እምነት ተጋደል ነቲ ተጸዋዕካሉ ኣብ ቅድሚ ብዙሓት ምስክር ጽቡቕ ምእማን ተኣመንካሉ ህይወት ዘለዓለም ሓዝ ስለዚ ናይ እምነት ገድልሎ ማለት ያዋተ ስለዚህ ገሊኦምሲ ናይ እምነት መርከቦም ስታወይናላ ተሰራላ ካብ እምነቶም ወጪኦም አለው ስለዚህ ናይ እምነት ጋሻና ናይ እምነት ዋልታና ክንልዕል ኣለና ነዚ ቃል አምላክ ሳሞት እንታይ ኩን እሙን ኩን ዝብለና እግዚአብሔር ይመስገን ስለዚህ ኣብ እምነትና ዶክ ክንብል ኣለና ኣብ እምነትና ብዙሕ ፈተና ኣሎ መከራ ኣሎ ስደት ኣሎ ብዙሕ ነገር ኣሎ ናይ እምነት ጋሻ እንተዘይ ሓዝና ግን እንታይ ነው ብዙሓት ናይ እምነት መርከቦም ተሰራቶም ብለና ኣሎ ስለዚህ ጳውሎስ ካን ጢሞቴዎስ እንታይ ዝብሎ ዘሎ ጽቡቕ ገሊ እምነት ተጋደል ኣብ መጨረሻ ከማን ድሕሪኦም ጳውሎስ እንታይ ጽቡቕ ገሊ ተጋደል እምነተይ ሓለ ጉያይ እንታይ ገይረ ወዲኤ እግዚአብሔር ይመስገን ሕዋተይ ኣብ እምነትና ደው ልበል እዚ መሳርሒ እዚ ጋሻ እንተዚህ ይበልና ሰይጣን አይደቅስኒ ሕዋተይ ሰይጣን ጽቡቕ ነገር ዝባሃል የብሉን ሰይጣን ሲ ላይ ሰይጣን ምሕረት ምጥፋእ እሱ በቃ አጥፊኻ ምጥፋእ ካብ ሰይጣን ምሕረት ካብ ሰይጣን ሰናይ ካብ ሰይጣን ጽቡቕ ነገር የለን ስለዚህ ንሕናይና ደው ክንብል ዘለና ነዚ ናይ እምነት ዋልታ ሒዝና ደው ክንብል ንኽእል ንሕናይና ኣብ ጢሞቴዎስ 2 ከምኡ ኢልዎ 3:4 ከም ንፉዕ ናይ ክርስቶስ ኢየሱስ ዓቀይተይ ሳይኮንካ መከራ ጽገብ ነቲ ዝዓቀካዮ ምእንቲ ከስምሩ ብናይ መናባበር ዝጠልፍ የለን ብሎ ስለዚህ ንፉዕ ዓቀይታይ ኩን ብሎ ማለት እዩ ስለዚህ ሕዋተይ እንታይና ኣብ እምነትና ደው ክንብል ኣለና እግዚአብሔር ይመስገን ስለዚህ ክሳሞት እሙንኩን ኣብ እምነትካ ደው በል ስለዚህ እግዚአብሔር ይመስገን ኣብ ዕብራውያን ከማን ንዓለም ንስዕረላ እንታይ ምሳሌም ነብሩኻት እምነትና ይዕብ ሕዋተይ ንዓለም ንስዕረላ ዋና እምነትና ሕዋተይ ስለዚህ ናይ እምነት ዋልታ አልዕሉ እግዚአብሔር ይመስገን ስለዚህ እምነትና እንተልዕልና እግዚአብሔር ይመስገን ስለዚህ አጽወርና እንተ እግዚአብሔር ይመስገን ብርቱ እዩ እግዚአብሔር ይመስገን ስለዚህ በእምነትና ድማ ሰይጣን ንቃወሙ ቀዳማይ ጴጥሮስ 5:9 በእምነት ሰይጣን ተቃወሙ ይብለና አምላክ ይባረክ እግዚአብሔር ይመስገን ስለዚህ ካብ አምላክ ተወልደ ዘበለ ኩሉ ንዓለም ይስዕራ እታን ዓለም እንስዕረላ ስዕረት ካን ሳንታያ እምነትና እግዚአብሔር ይመስገን ናብ ሓምሻይ ንኸይድ አምላክ ይባረክ ምሳሌው ነው ጎይታ ይባርኩ ጆም ኢየሱስ ጎይታይ ንዝሙቀት ጆም ሓምሻይ ካሪዮ ናይ ምድሓን ቁራዕ ርእሲ እዚ ካሪዎ ቆቢዕ ሰብ መቸም ወታደር ቆቢዕ ተዘይብሉ ሓሳዕ ግንባሩ ድሕሪ ሃሪማቶ ኣኺሉ ኣብ እግሩ ክጸንሕ ክእል እዩ ክነብሩ ንኽእል ኣብዚ አንተ ተሕሪሙ ግን ኣኺሉ ነዚ ቃል አምላክ እንታይ ብለና ኣሎ ናይ ምድሓን ቁራዕ ርእሲ እንታይ ገበሩ የእቱ እቲ ናይ ምድሓንና እግዚአብሔር ይመስገን ኣብ ኢሳያስ 59:17 እውን ከምኡ ብለና ኣሎ ክነንብቦይና እግዚአብሔር ይመስገን ትንቢት ኢሳያስ 57 ትንቢት ኢሳያስ 57 نيني يقريتا تنبيت إسياس 59 يقريتا تنبيت إسياس 59 وتر 10 بسم يسوس كم بيه نتصركي كم درعي جيرو تخدنو أبروس دما ناي مدحان قرع رأسي أتو كلام مفداي هنا تونزفه نتصعاتون كم بارنوس جيرو سفروا بلنا እግዚአብሔር ይመስገን ስለዚህ አብዙን ኮሚዝ ብለና ዘሎ ስለዚህ እዞም ናይ ሮማ ወታደር ወላ ወታደር በብረት ዝተሰርሐ እዩ እቲ ቆቢዖም ጥይት ከማን ክሕልፍ አይከልኒ እግዚአብሔር ይመስገን ንሕና ድማ እቲ ናይ ምድሓን ቁራዕ ዝኾነ
ክንገብሮ ኣለና ንሱ ድማ እንታይ ይሆን ሬና ግዛን እቲ ቁርአን እዚ ንደህንነትና ዋሕስ እግዚአብሔር ይመስገን ስለዚ አምላኽ ይባርክ ኣብ ተሰሎንቄ 5:8 እውን ከምኡ ይልና ኣሎ ንሕና ግን ደቂ መዓልቲ ካብ ኮልና ደርቢ እምነትን ፍቅርን ነታ ተስፋ መድሓኑን ከም ቁራዕ ርእሲ ጌርና ተኸዲና እንታይ ንብል ንጠንቀቕ አንተ እንታይ ለኩም ውግ እንታይ ለኩም ነረ ውግ ኣብ ኣእምሮይ ንኣእምሮና እንተ ዘይተቆጻጸርና ሕዋተይ ሓሳብና እንተ ዘይተቆጻጸርና ሰይጣን ዋና ታርጌቱ እዚኣ እታ ናይ ዝድሓልና ኣላ ናይ ምድሓና ቁርአና እንተ ገፊፍዎ በጣዕሚ ኣሸጋሪ ሕዋተይ ስለዚ እንታይ ዝብለና ዘሎ እግዚአብሔር ይመስገን ኣብዚ ተጠንቀቁ ይብለና ርእስ ነቲ ተስፋ መድሓን ከም ቁራዕ ርእሲ ጌርኩም ተኸዲንኩም ንጠንቀቕ ተኸዲና ንጠንቀቕ እግዚአብሔር ይመስገን ሕዋተይ ተሓሳስባና حساب كريستوس يهلكم زلنا كنا زي حساب سيطان الله حساب تلق له حساب بأس له بمحدث حسابكم تلوتوا نزع عالم زي أيتم سلو أب أمرنا حشوق بالنسبة له حساب مسبسة انتهينا نقول بقى نسي يخسي قبرنا يزورنا بقى دلا يقبرنا مالته سلزي كل جيزي انتاكم كون لنا زي أبير المسكن أتي أملاك يبارك ناي مدحان قرسي ناي مدحان قرآن رأسي يأتينا كنت نقالنا أبو كلا قرنطس 10:4 رأيه أملاك يبارك أتصورنا وجينا أبقلنا أملاك لمفرس صنع عردتات برتع عمبر سقاوي أيقونا بوها حسابات مس لعل أو إشكي عم بابا مرحبا يا ريته كلاي قرنطس 10:4 10:4 أنتو يبقى لك أول شيء هاي ليكوا قدم كله لمن ما رخوا لنا لما إزاز كريستوس سلازي أتصورنا انتايو سقاوي يكون الحواتي بسقاني مالالس كنسنا وجينا ويما أتصورنا سقاوي يكون انتاي دا منفساوي حواتي سلازي برتعي نتي عردتات ناي سيطان نتي ناي دياولوس ناي توم أغانانت عردتاتي نفرسولو እግዚአብሔር أتصور يبنا اللوز سلازي ناتنا عردي برتعي እግዚአብሔር مال أتصورنا أتصور وجئنا أبقى أملاك المفرس صنع عدتات برتئي مبر سقاوي أيقونا سلازي أبزول لحسابات نقولو حساب سقا زخونة نقولو نقولو انتاي مثلكم أتصورنا منفساو سلازخونة سقاوي سلازي يكونا زي أبي المسكة نمتاي حساب كريستوس يحلوكم زبلنا نمتاي بمحدث حسابكم تلوت أمر نزع عالم زي أيتم سولو انت كان هذا ما أب فيليبي كلتا شومون تخانتايب لنا زي أبير المسكن فيليبي كلتا شومون تخانتايب لنا أملاك يبارك أوه كاب كريستيان تونا ولا إتي أب كريستوس كاب حموش تيقريتا إتي أب كريستوس يسوس دينا براي حسب أبخاتكم يحلو زي أبير المسكن سلازي زي أبير المسكن حسبنا بزي كهون على أملاخي نقرنا مالتي زي أبير المسكن سلازي رزنات زبلو سلام زبلة كان حسب فقال زي أبير سلازي أمرنا كله زي أمرنا زي من المعروف لنا نخرصوص المعروف لنا زي أبير أملاخ أنت زي من الزاز كا تقول صعيب زي أبير المسكن سلازي أتصورنا وجئنا أتصور وجئنا بكلمة أملاخ المفرس أنا أردتات عمر برتو عمر سكاوي أيكون زي أبير المسكن شاتاي نغيس أملاخ يبارك نايم منفس سيفي الولو
زخاريو ناي منفس سيف مالت قال أملاخ إذا مكسب حج زراني محموش تنتيم مكالا خليهم إذا كن نتك عليو حواتي كسب حجي كنكالا خلت أنا هنا مكالا خلت نقبرت أنا هنا قوي نقبرت أنا هنا والتا أمنت كنا نقلت أنا هنا قرآن نقبرت أنا هنا إذا كن فريجا بقولوا ما زي أبي رملا نمكلا خالن نمتك عن زت أكمل سيفي لولو قال أملاخ سيفي لولو زي أبي المسكن أملاخ يبالغ إبراهيم 14 تخلت دهريهم قال أملاخ ياون انتهي لولو مسلت إنيو كابل تزعفوا سيف زبلعيو نفسن منفسن من فلالي أكلات أمبر كسب زفلالي زستم أم حلال حساب اللي بالكعة زفرد إيجو سلازي قال أملاخ انتهي حواتي ياون قال أملاخ سيفي حواتي قال أملاخ مسلتي حواتي زي أبي المتر منفسن نفسن زفرالي والله زي أبي المسكن سلازي حيالي أزيك زي أبي المسكن لحرينا ما بويتايس قصص أماتيوس 4 تختم ببوت تقولوا قالهم انتهي الوا سيطان فتنا قالهم ود أملاخ تكون كاسي نزي أمنس انتهي الورو انجرا الورو زي بويتان انتهي الوا سب بقال أملاخ مر بنجرا عينا برنيلو እግዚአብሔር ይመስገን ሸው እንታይ ክፍቱን ሁሉ እንታይ ሊመል ጽሑፍ ሕዋቴ ንሕና ድማ ዝኾነ ሓሳባት ዝኾነ ነገር ክመጽእ ከሎ በቃል ኣምላኽ ኢና ንክሳይ ንገብሮ ቻሌንጅ ንገብሮ ስለዚ ጽሑፍ ክንብል ቃል ኣምላኽ ይነግረና ማለት እዩ እግዚአብሔር ይመስገን ስለዚ ቃል ኣምላኽ ሰይፍ እዩ قال أملاك زيابير مسكن قال أملاك نبتة قال زيابير ينقرنا مالك سلزي بقال أملاك هنا خنا أتون الوقت نقول زيابير مسكن سلزي قال أملاك سيفيلو ولا أبي إرميسكا قال يدو كم حول كم نخوحي حشم شم زبل مدوش على أيقونن قال أملاك تاي مدوش شيء حواتي نتكوحين تاي جوجو حشم شم يقوله حيان برتعي زيابير أملاك تمسكنه أب إسياس 55 كاب 10 كسب 10 حد دهريهم مرما زيابير مسكت بزعبك على أملاك زارو نجر اللو إسياس 55 قال أملاك برتعي مقانون رينا قال إسياس 55 10 حد رينا زناب وركي كاب سماي زور أمو نمدري كيستيا كم زفرين كم زوقلن كأ كي جبرة زرين زرعي مبين نتقلّى بدما كي حابة ندحرت كم زي ملس إتي كاب عفيز وتأك علي كأ كم أو كخون يوم نتزدليو كسلت أبتزل أخوها كقنعيوم بر بخنتو نباي أي ملسني قال أملاك زقني إخواتي كاب زي أبير أفوتيوسي كسلت أسي بارو خينوس أي ملسني كمتي زنابن ورجن كاب سماي كم زور أمون مدر دما كم زستي كم زفرين كم تزقولن كي جبر زر إن زرعي مجود ما نتقلّى دما كي هابه نحريت كم زي ملس قال أملاك دما كي سلت أي ملسني قال أملاك حيل له وقتي قال أملاك سلطان له قال أملاك حنت قال تزارب وديك فوسي كوي وي قال سي حيل له قال سي برتعي حواتي زي أبير مسكن سلازي قال أملاك نعنا انتهي حواتي سيفي منفساوي سيفي زعبير المسكن سلازي قال أملاك زلوا مخفات قال كا يبره نجر تادما أمره قال أملاك لنا أمره زلنا نقول مستقلت نقول طببنياتات نقول لعل شماغلتات لبامات نقول لعل صلاتنا لبامات نقول قال أملاك انتهي قبرك يلب مكة زعبير المسكن سلازي قال أملاك نعطى لنا أبيتروس انتهي لنا كل جزء تدعلوهم كوبنو نتي زحتوكم ملاش من تكتبوا كل جزء قال أملاك نبلع لنا زي أبير مثلا قال أملاك تدريب لنا انتهي لنا مخن من السلو كل جزء تدعلوهم كل جزء زبال أنا هنكون قال أملاك ينقلنا قال أملاك صحيح له أبقبرها وريت كنت سلاسان شو قتل مثل أخو موسي بيتروس كزارب كله أبتنا منفس قدس جزء أتم سمات انتهي كوينهم يزبلنا لبهم توقع يزبلنا قال أملاك سي لب خايز تنكيكا لبهم توقعوا شو انت هاي لهم لبهم مستوعبوا زيادة أملاك تمسك نسب زراد أوكو قال أملاك حواتي نسب تزاريكا ميتكا أبيلكا ولا حتى تقبل تغنيها قال أملاك أنت رأيت عوجن يدو ينلع الزب
ቃል አምላኽ ዝረተ እግዚአብሔር መስከን ነዚዮም ሽዑ እዚ ምስ ሰምዑ ልቦም ተወግእሞ ንጴጥሮስን ነቶም ካልኦትን ሐዋርያት ኣትም ሕዋትና እንታይ ክንገብር በልዎም እንታይ ክንገብር ሕሸልና በቀረዩም ክማርኹ ከለዉ ዝበልኩምና ክንገብር ኢና ዝኣዘዝኩምና ሕራይ ክንብል ኢና ካብኡ ድሕራ ቤትኩሞ ንስሓ ካኣቱ ከለዉ ሕድገት ሓጢኣት ክትረኽቡ ኢኹም ተጠመቑ ብክርስቶስ ሽዑ ድማ መንፈስ ቅዱስ ክትቅበሉ ክብልዎም ከለዉ እዩ ስለዚ እግዚአብሔር ይመስገን ሕዋተይ ንሕና ድማ ነቲ ቃል አምላኽ ከም ቃል ሰብ ጌርና ኣይንቀበሎ ነቲ ቃል አምላኽ ከም ቃል አምላኽ ጌርና እንተተቀቢልና ብሓቂ ኣብ ህይወትና ከንፍር እዩ ኣብ ህይወትና ብሓቂ ክበቁል ብዘይገድስ ዋላ በዛ ቆልዓ ቃል አምላኽ እንተተሰቢኹ ከም ቃል አምላኽ እንተተቀቢልና ኣብ ህይወትና ፍረ ክፈሪ ከም ሰብ ጌርና እንተተቀቢልና ኣብ ህይወትና ወላ ሓንቲ ይገብር እዩ እቲ ቃል ናይ ዕብራውያን ሰባት እንታይ ዝብሎ እቲ ቃል ብእምነት ስለዘይተቀበሉ ሰዎች እንታይ ይገበሮም ኣይጠቐሞምን ንብላ እቲ ቃል ተዘሪዩ እቲ ቃል ተሰቢኹ እዩ ግን ብእምነት ስለዘይተቀበሉ ኣብ ህይወቶም ወላ ሓንቲ ክገብር ኣይከኣለን ኣብ ህይወቶም ወላ ሓንቲ ነገር ክስራሕ ኣይከኣለን ስለዚ ሕዋተይ ንቃሉ ብእምነት ንቀበሎ ከም ቃል አምላኽ ስለሰብ ተሰሎንቄ እንታይ ኢልዎም ጳውሎስ ከም ቃል አምላኽ ስለዘይተቀበልኩሞ ንሕና ከየኮርና አምላኽ ነስ ከም ቃል አምላኽ ስለዝተቀበልኩሞ ከም ቃል አምላኽ ተተቀቢልና ሕዋተይ ኣብ ውሽጥና ከዓይኸል እዩ ኣብ ውሽጥና ክሰርሕ ይኽእል እዩ እስኪ ንሪኣ ቀዳማይ ተሰሎንቄ 2:13 ዝበለፀ ብቃሉ ክነንብባ ፅቡቅ ቀዳማይ ተሰሎንቄ 2:13 ሐዋርያ ጳውሎስ ዝበሎም ይመልስ ምንቲ ዝውን ነቲ ብኣና እተሰብከ ቃል አምላኽ ምስ ተቀበልኩሞ እሞ ንሱ ኣባኻትኩም እተኣምኑ ዘለኹም ዝዓይ ዘሎ ከምቲ ብሓቂ ኮይንዎ ዘሎ ቃል አምላኽ እምበር ከም ቃል ሰብ ስለዘይተቀበልኩሞ ንሕና ከይኮርና አምላኽ ነመስግኖ ኣለና ስለዚ ከም ቃል ሰብ ገይሮም ስለዘይተቀበልዎ ጠቂምዎም እግዚአብሔር አምላኽ ጳውሎስ ከዓ እግዚአብሔር ነመስግኖ ኣለና ንቃል እግዚአብሔር ከም ቃል እግዚአብሔር ጌርና ተተቀቢልና ኣብ ህይወትና ክሰርሕ እዩ እግዚአብሔር አምላኽ ተመስገነ ይሁን እቲ ናይ መጨረሻ ሻብዓይ ድማ ክንሪና እግዚአብሔር መስገን ጸሎት እዩ ጳውሎስ ኣብዚ እንታይ ዝብል ብኩሉ ጸሎትን ልመናን ኩሉ ሰዓት ብመንፈስ እናጸለቕሞ ምስናይ ዝውን ብኩሉ እናተጸመምኩ ስለ ኩሎም ቅዱሳን ብጸሎት ንቑሑ ምንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባ ብመቑሕ ተኣሰርኩሉ እሞ ከምቲ ዝግባአኒ ኮይነ ንምዝራብ ብኡ ምንቲ ከተንብዕ ጸልይለይ ሕዋተይ ጸሎት የድሊ ኩላትና ጸሎት የድልየኒ ዝብል ሰብ የለን ካብ ጳውሎስ ዝብርትዕ መንፈሳዊ የለን ግን ጳውሎስ ንገዛ ርእሱ እንታይ ይብል ኣሎ ጸልዩለይ ከምቲ ዝግባእ ኮይነ ቃል ክዛረብ እግዚአብሔር ይመስገን ከተንብዕ ጸልዩለይ ይብል ኣሎ እግዚአብሔር ይመስገን ስለዚ ብምንታይ ክንጸልይ ኣለና ብመንፈስ ክንጸልይ ከም ዘለና ብመንፈስ እናጸለኹም ክብል ከሎ እንሪኦ እግዚአብሔር ይመስገን ስለዚ ጸሎት ነገራት ይለውጥ እዩ ጸሎት ነገራት የስልጥ እዩ ጸሎት መፍትሒ እዩ ጸሎት ንሓድ ሕድኩም ጸልዩ ክንበሃል ከለና ፍቃድ አምላኽ እዩ ሰብ ኣነ በይነ እንተይሉ ሕዋተይ ክኸይድ ኣይክእልን ብዙሕ ክገብር ኣይክእልን ንሓድ ሕድና ክንጻለይ ፍቃድ አምላኽ እዩ ሓደ ኮይና ሓደ ልቢ ሓደ ኣፍ ኮይና ክንጽልይ ከለና ነገራት የስልጥ ስለዚ ኣብ ማእከልኩም ዝሓመመ ተሎ ማሕበር ሽማግለ ይፀውዑ ወሳቶም ድማ ዘይት እናለኹ ይጸልይ ንሓድ ሕድኩም ጸልዩ ጸሎት ጻድቕ ብግብራት እንታይ ክትገብር እያ ክትስልጥ እያ ስለዚ ጸሎት ንሓድ ሕድና የድልየና እግዚአብሔር ይመስገን ስለዚ ብጸሎት ክንብርትዕ ቃል አምላኽ ይደልየና ማለት እዩ እግዚአብሔር አምላኽ ተመስገን ይሁን ስለዚ ብጸሎት ደው ክንብል ቃል አምላኽ ይነግረና ጳውሎስ ንምንታይ እዩ ዋላ ንሰብ ኤፌሶን ጽልየሎም መንፈሳዊ ዕንተኹም ክበርህ ተስፋ ጽዋዕኩም እንታይ ምዃኑ ክብሩ ስብስብ ትፈልጡ ስለይኹም ጽልይ ኣለኹ ኤፌሶን ኣመንቲዮም ስለይኹም ጽልይ ኣለኹ ኢልዎም እግዚአብሔር ይመስገን ኤጳፍራስ ከዓ እንተሪእና ከዓ ብጸሎት ዝጋደል ዝነበረ ሓዊ እዩ ነታ ማሕበር መልእክቲ ክትከውን ነታ ማሕበር ኣብ ርድኢት ክትመጽእ እታ ማሕበር ክትቀውም ደው ክትብል ስለይኦም ለይትን መዓልትን ብጸሎት ዝጋደል ዝነበረ ሓዊ እዩ እግዚአብሔር ይመስገን ስለዚ ጸሎት ድማ እንታይ እዩ ንሰይጣን ኣታክ ትገብረሉ እቶም ሓሙሽተ መከላኸልዮም እዞም ሓንቲ ዘርአናያ ቃል አምላኽ ሰይፍን እዚኣን ድማ እንታይ ንገብራ ኣታክ ንገብረላ ኢና ስለዚ ሓሳብ ሰይጣን ምኽሪ ሰይጣን
بخلو نفسه بتصالة حواتي سلازي بتصالة دوبلو بتصالة نقعو زبلنا زعبير المسكن بقولوا بزح جزء تصليهم كلهم سي ناوش تصابكم كحدث ناوش تصابكم سي تصليكم الله يبل زعبير المسكن سلازي نحن عندنا نتصالي دما فقال زعبير سلازي الله يبارك قويتاسي انتهي يجيروان محبرو دقيتاسي يقول سي انتهي يجيروان اي حيلوان ما غادي حبيرنا نصلي سي انت كمان اي كحيلوا اي كلني حبيرنا ينازلنا حد بينو خطقو يخيدي زومنا انسسا دهريكم سي تزبرت اسي امبساسي تاكيبهم عذاب ግን ዝገብርዎ ስነግረኩም አይከኒ በዚ መልጽ ተሓደረኩ በዚ ተወቁ አልባቡ እንደትፈሉ ጉሩ ኮይኖም ኩመጽኦ ከሎ ንሕና ድማ ሓዋተይ ሓደ በይኑ ወላ ሓደ ንዓሰርተ ንሓደ ንሸህ እንዲልዋ ክልተ ከነቕዳ ይልዋሎ ንዓሰርተ ሸህ ስለዚ ኣብቲ ብዙሓት ክንኮን ከለና ሓይልና ድማ ክንዱ መጠን ድማ ይበዝሕ እዩ እግዚአብሔር ይመስገን ስለዚ نحن نصلي مخنياتو منغستنا املاح حنت يا نايكولاتنا منغست املاح يا مستم زحمو حمم مستم زحغوسو تحغوسو مستم زدخوم دما دخمات كوينا كنبرتعوم اجوهم كنبلوم بصلوت كندغفون نحدنا نصلالي ازي فقال እግዚአብሔር ازي ጸሎት ድማ መሳሪያ እግዚአብሔር ይመስገን ስለዚህ አምላክ ይባረክ ጸሎት تعابي أقداسي يو زعير أملاح تمسكنه سلذي بتصولتنا دو نبل زعير المسكن سلذي أملاح يبارك بتصولت كنكح وانجيل كسبخ وانجيل كم جبو خسرح بتصولت دو كنبل علنا مالتي زعير المسكن سلذي كم تي حنتي عجيتي بيناتي جزاك تسرحت خلنا ግን ብዙሕ እንጨይትታት ግን ገዛ ክስራሕ ይበስል ሓደ በይነ ኻሲ ወላ ሓንቲ ትገብር ኣለኻ ዓወይ የድለኒ ሓብተይ ተድለኒያ ስለዚ እዚ ክንብል ከለና ኣምላኽ ድማ እግዚአብሔር ይመስገን ብኡ መጠን ድማ ምሳና ይሰርሕ እግዚአብሔር ይመስገን ስለዚ ክልተ ወይ ሰለስተ ብሽመይተ ተሰማሚኹም ስትልዩ ኣነ እንታይ ኢሉ ኣብ መንጎኹም ኣለኹ ኢልና ኣሎ ቃል ኣምላኽ ስለዚ ጸሎት ዘይልውጦ ነገር የለን ስለዚ ብጸሎት ክንተግህ بتصالة دوك نبل علنا سلذي أنتوا يزبلكم سي محبري سي المحبري أبز خوعي كهانس دقيتات سي أولجن أي حيل واني إكليسيا زي أبي تخسيانا حبيرنا إنا نواجع نتسأل بين كتواجع خلقان حبير كتواجع على خلقان سي تفلاني سلذي حبيرنا إنا نواجع زي أبيرنا تسأل إنا هذا ما حدا يفوتنا ديابلوس أجانتهم كانت تسأل يبلنا حدا الشح كلتا دمان 10 شده شح يسالو بين خان نتسال اذا تقالس كاتقول انا بيني انتلك اخي لك انا بيني اونلاين خيدالو انتلك مጨረሻ خبيدي زغس صكاله زمعلك يالن زمخرك يالن مستات كازخون يالن بين خاسي ايكوني سلازي يحوتنا متاي املاق فتيرو يحوت حبيرهم كنورس كني سناي كني يطعمني او دما هيوتن بركه عزيزه يبلو سلازي نحد حنا كنباراتاتا نحد حنا اجوها خنبل نت زدخمه دما انت خنغبرو كنفاطنو كنبرتعو ازي فقاد املاخي እግዚአብሔር ይመስገን ስለዚህ በይነ ካንተውን ካመጨረሻ تعبيت حيزك تعبيت ودقات كان تعبيت تقدمها ስለዚህ እግዚአብሔር ይመስገን ፍጻሜኻ በይነ ካንተውን አይጽቦኒ ስለዚህ እንታይ ይዝብል ነታ ሓደ መዝሙር ኣለዎ ነታ ሓደ ትንቢት ኣለዎ ነታ ሓደ ቃል ኣለዎ ስለዚህ እኮቦ ከለኹም ሲ ናሓድኩም ጻጋኹም ተቀባበሉ ኣብኡ እንታይ ኣሎ ምልአት ኣሎ ሕዋተይ ሰበይኑ ሙሉእ ክኸውን ኣይከእኒ ኣፍንጫ በይና ምልእቲ ክትኮን ኣይትኽእልኒ ዓይኒ በይና ምልእቲ ክትኮን ኣይትኽእልኒ ኩሉ እቲ ኣካላት ደው ክብል ከሎ ከም ሓደ ስጋ ይኾን ማለት እዩ ስለዚህ እግዚአብሔር ይመስገን እዚ ንሪኦ ዘለና ኣምላኽ ይባረኽ ደው ንብለሉ ማለት እዩ ስለዚህ እግዚአብሔር ይመስገን ኣብ መጨረሻ ገጽ ኣብ ዕብራውያን 10:35 ክንሪኢና ኣምላኽ ይባረኽ ዕብራውያን 10:35-39 እንታይ ብስም ኢየሱስ ኮምቦቤ እምበኣርሲ ነቲ ብዙሕ ኣስቢ ዘለዎ ትብዓትኩም ኣይትደርብይዎ ፍቓድ ኣምላኽ እናገበርኩም ነታ ተስፋ ምንቲ ክትረኽብዋ ትዕግስቲ የድልየኩም ማለት ኣዝዩ ቁርብ ዘመን እዩ እቲ ዝመጽእ ክመጽእ እዩ ኣይክድንጉኝ ጻድቅ ግን በእምነት እዩ ዝነብር ንድሕሪት እንተተመለሰ ግን ነፍሰይ ብኡ ባህ ኣይብላኒ
نحنا قل مستوى مدحان نفسهم كرهوا زأمنون بر مستوى من طفات ندحريت ملسوا أيقونا سلازي صادق بأمنتي زنبر نفسي ندحريت انت تملست بقاسي انت هاي قبلني هاي بلعني حواتي كل جزء نقدمت مروشو ندحريت سيتلوت إلوي أبلوك أسر شوعتهم بطري واجنا كم سيتلوت إزولا لوك أسر شوعته ويجا شو ستزارو وقالي زي أبير من الناس كان سيتلوت ندحريت مصر عيتها عندك أوكوينا تعرفت سلازي قويتها أنتهي بلالو أبلوك أسر شوعته سلاسان حادث سلاسان كلتن قويتها تزارو وقال مالتي بتا معلتتي أبدر بزلو أقحا كأبيت زلو كوستو إلو أي ورد أوفر زلو ندحريت أي ملس قبل علي زلوسي أبر زلوسي نتحتي أي ورد بلالو إنت كان دما أوفر زلو دما ندحريت أي ملس شعور سلاسان كلتن زيوا نسبيت اللوت ذكروا لمن ذكروا يجبلنا ذلو سيتلوت انت أخوين يا تريفا ندحريت سلازي أمتتي عندك أخوين يا تريفا سلازي حواتي وقع وكانتلو قلنا عوتناتنا بخرصوص عوتناتنا حواتي أتي سعاري مسانا الله مكرات متى شجر انت متى فتنا انت متى كل جزء أبوتنا دوبل بوتنا أي نقدر حواتي ولا انت دخلنا يحواتك تسألي لنا ولا انت ودقنا قويتا خطسا أتسألاتي انت هاي تغني بأيتي انت ودقوتي انت هاي تغني بهاي بلكي كتسئ تسفى زلنا تسفانا أي نقولت سيد أن تسفى قلت أنا بزو حساباتي زمت قلت سب تسفانا انت ودقو كتسئ سلازي نحد حدنا أبنا حد لكم سنتاي غوريز لنا أبو براون أسر أبنا حد لكم سن أستبولو حواتي نتأمامت ندواول بقال أملخ نحد حدنا نتهان على من يلوم زي متسأل من تاي كوينو خلت سبت سلسة سبت تلبتا حوكم بتحوه زي أبير أبنا حد حدنا نستبل زي أبير المسكن سلازي حالكوا نجحريت كي ملس كلنا نتنقى قال أملخ زي أبير المسكن كن سلازي كنستبل قال أملخ ينقرنا مالكم أملخ مبارك متشرشة زي أبي المسكن إذا كله توجه نايك زي أبي هري زي أبي تواجعي عود جن ناتنايو بخلو حواتي أبتمكرنا أبشجرنا كل جزء نسعره بمسكنايو كنقرون من كلنا نسيت عن عدل هبو نسيت أن تاينا عدوي بوتا أين هبو سفر أين هبو إلا نيرنا سلازي بمسكنا دو كنبل كلنا كاب عود ناب عود مسكاكر أمسكنا بركة الله أمسكنا مسجار الله أمسكنا مدياب الله سلازي بزتقولن كابعهم كم نلعلي أي تفتوننيهم سلازي نتزور ورسيتان انتي كنبلو لنا بقال أملاك كنزاربو علنا زابير مسكن ودي حد صار أملاك يبارك قالي تاباسر يجي وسيله لهم أملاك يبارك انتي كبلي لي أما تشرش أنتوني أفيليبي 4 شمونت انتي تقول بو حسابو تبليها حق الزبالة رزنة زبالة قنع زبالة نصح زبالة تفتاوي زبالة صبق ورا زبالة حسابو يبلنا زابير مسكن إذا كنا حسبو 5 لنا سلازي كل جزء سيطان قالات اللي سدلنا حسابات يمصالنا كل جزء انتي مسلكم نحنا نوجوك على لومي زابير قدي فكاي لك نسخان تاكت ولا لك أي جحد كاني أي أنتنا كاني لكم أبي ساس حالي شو أتتوصلوا كم تسألكم كل حساب سخاتكم لما حساب لسلوك زين أنت كن أخا أنا سأي حلف الليل تبل كم سخاس أي حلف الكني سخاس أي حلف الكني أخي لك قبل كلا تزاز تيو أنت حليها رئيس المبر شرا أي قبل كاني تزاز تيو أنت حليها رئيس المبر شرا أي قبل كاني أنت كن أدم እግዚአብሔር ረስእኒ እግዚአብሔር ጠንጤንኒ እግዚአብሔር ገዲፍኒ ክትብል ከለኻ ቃል አምላክ ታላ አደ ነተጽብዎ ውላዳት እንተረስአቶ አነ ግን አይረስእኒ እግዚአብሔር አይረስእኒ ሐዋታ እግዚአብሔር አይገድፍኒ እግዚአብሔር አይጠንጥኒ ኪዱ በዘላ ፍጥረት ወንጌል ስበኩ ስም አብን ወልድን መንፈስ ቅዱስን እናጥምቁ ደቀ መዛሙርተይ ግበሩ መስል አነ ድማ ከሳብ መጨረሻ መሳቆም አብዙ ግ አይገርፈናኒ ሐዋታ بس እግዚአብሔር ይናን ዋጋ ዳዊት ዋጋ ሁሉን ታዩ بسم እግዚአብሔር መጻካ አለው ይልዎ ስለዚህ እተሐያል ምሳናይ እትጅግና ምሳናይ ስለዚህ አነ እድለኛ አይኮንኩም ክትብል ከለኻ ቃል አምላኽ እድለኛ አይኮንካን ክትብል ከለኻ አባ ዘበል ጫበጽህኒ አረ ጽቦ ርስት መጽህኒ
كتبل عليك እግዚአብሔር ይመስገን ስለዚህ ሰዓቲና ተሐያል ምሳና በክርስቶስ ዓወት ረኺብናይና እቲ ጸላይና ሽዑሪው ተሰዓረዩ ንሕና ጥራይ እግዚአብሔር ቦታ አይንፍተለሉ ሰይጣን ቦታ ረክብ ይብሉ ስለዚህ ምስተሰዓረና ትውገና ማለት እግዚአብሔር ይመስገን ወይታ ኸአ ምሳና እግዚአብሔር ይመስገን ስለዚህ ኩሉ እንታይ ያርእስና አጽዋር አምላክ ከነብስ ካብ ዘለና አጽዋርና ሒዝና ጠጦ አይንበል ንጠቀመሉ ዝሓለፈት ዝክሮተንኩም ዝማርኮ መሰል ውልድነት ይብል በክርስቶስ ተገብረልና بشيم يسوس أجان تقطعوا تيهم بشيم يسوس بلسان كتزارو بشيم يسوسي سلطان كم توهاب الناس تماما إذا أنا تعمل أسألك أجزاء المسكن سلزي ويتاي باركم كابزلنا تسينا أمسكنا ولدينا أملاق بارك